هلو حجي بزعبة دايت كزاربي. اوكي انت يتصبق مقبي تصبق مقبي مالت فرش بعلى خاب قزات صراحة. اوكي كان داي كزي كان بلع لنا كل كزي كان بلع كلنا عابب قانتي تخوخوني يقولون نشتي كوانتيتي كن أبتفع على كزي إنسان حجن أمد كرسي دحين نخيل كوينا كن قرص نقرص صح. نشتي أمونكو دحين ندرار كوينا فوكيس كخونا له ودقنا كماني the same thing ندقنا بعلنا كن مهرم كن كلا لنا تدايت بتاعنا دايت كمتين إحنا نبلعهم يوم دقتصلو مبسحته نتنا مبين كله طبايو نبلاس نفسنا خالي مدوي سلازي دحين نايز حجن أمنت بزح بروتين أنا طباي كنا معناته نفسنا يلمرون سلازي دحين بزح بروتين بلعنا تعنا ناي قادل ندقنا خانتنا سلازي خانو كم تناي زعد نقمطه وبزعد زبلعوه كبلعيه باللمن محنياتو اتي نتنا نفسي نتنا دايت في اللي زبلعي سلازي كم تنتنا دايت بذكرنا متن كنقصر كنقلال لنا حجي سبيبل أبعد ناسي نشتي كله صبق أيقونان قلمنا يبلغن ناي عدنا مقبي أورغانيك ولا كوك تكبر خلاها خماني بزح جزء يوصل مهناتو نايب حق أورغانيك نايب حق مقبيو نايزي أبزي أوروبا أمريكا ولا whatever أنا نا أوروبا دفلنا أوروبا كن قلت إفيز بس تخون النجار مهناتو أورغانيك يكونن مبزحتو مايو بقى قال عينت كيميكالات بزح artificial نجار سلازلوا كم تنعد نخونا كلني مقبي نعدنا يدبلت أبعدنا زلسة ننتهي تعي خون مقبي تعي سلاز خونة تكلاين تعي سلاز خونة ما يصبق زلو أبزي كن مقبون كلنا دقنا انتين مقبون كنفلت كنقلال لنا بالانس كخونا اللو كل جزء يطرح انجرا ويك كل جزء يطرح حباشا بعني كلمة خوني يقولون مخناتو كاو فايبر طرح يضرب قال كل كروح بخفرت كروح بخلو فيجيتبل كروح بخلو فيش كروح بخلو ازي بتعم صبوي كاب كله عملت اتليستسي تفعل فرطات يحون تفعل مكبل عخال ما مالتي ملك خال ما أتاني تنفسهم كبر مالتي يكونن حتى في لازد اللي خاني بزعبا نقاقحو بزح نقاقحو خبل عيب اللمن بحلف دق نستيو من اعتزبق ايكا ونني حجي كماني رسانت المزنع تزلو نتناتك ناي محتن دلو إيريا بزع عينت نقرات سيس كلمتك فترة الكاي خيديو هارد يقبري يدبحال نو أبعدنا داني نقاقحو عدنا نقاقحن نايز عد نقاقحن بينز قبرون تايو بينز قبرو خاني دورفتنا عدنا أخلي دبلع فحتيرا حسخ بلع قوص لبلع نايز عدكن انتي بلع عين فلك من الوقت يبلعن كمان هنا anyway حوسس بدنا نقرب العون كمان هنا هاي فلت الحنت زفلتكن نعدنا صحتيرني زبلع تنقاقحو نعدنا نايز عد نقاقحن كتوادا درا كم يقر كتخيل مقبخي مقبني عدنا artificial مريت يلين اتمرت أورغانيك تعي مريت كم عينة مريت يخاخون زلوا
እቲ ድፈሪ ብዙሕ كمان ክኾን ኣይክእልን ሕጂ 10 ባናና በሊዕካ ሓንቲ ባናና ናይ ዓድና ማዕሮ ክኸውን ይኽእል ግን እቲ 10 ባናና ናይ 10 ግጅፊ ከብዲ ሒዝካ ኣለኻ ወይ ነብሲ ኣበይ ናይ ድሓሽ ብዛዕባ ማይ ድሓን ኮይና ማይና ናፀሪ ሓሬት እዩ ግን ኬሚካል የብሉ ናይ ዝዓዲ ማይ ክንደይ ነገራት ኬሚካላት ኣለዎ ንሕና እንታይ ክሎሮኪን ዲና ንብሎ ጥራሕ ኣይኮነን ፍሎራይድ ኣበይ ይርከብ ኣብ ስኒ ይርከብ መሕፀብ ስኒ ፍሎራይድ ኣለዎ ኣብ ማይ ፍሎራይድ ገይሮምሉ ንምንታይ ኣነ ኣይፈልጥን ኣብ ኤርትራ ግን ኣነ ኤርትራ ስለዝኾንኩ ብኤርትራ ዝዛረብ ኣይመስለንን ከምኡ ደሎ እቲ ማይ ናይ ማይ ፀር ድሕንና እኒሄለኩም እንታይ ኣንሰር እቲ ላይፍ ስታንዳርድ ሕጂ ኣበይና ንሪኦ ኦኬ ኣብዚ ሕጂ ከመይ ጌርና ደቅና ጥዑይ ከነብልዖም ንኽእል ኩሉ ምግቢ ካብ ገዛ ክስራሕ ኣሎ ናይ ታኒካ ክንበልዕ የብልናን ከቢድ እዩ ግን ተኻኢሉ እቲ ናይ ከብዲ ናይ ደቅና ኮንትሮል ክንገብሮ ክንክእል ኣለና ብፍቕሪ ኮንትሮል ማለት ምጥምዮ ማለት ኣይኮነን ካብ ናይ ታኒካ ኣብ ድስቲ ባዕልኻ ሰሪሕካ ካብ ዜሮ ካብ ሽጉርቲ ጀሚርካ ማለት እዩ ዋላ ከማነ ስልሲ ኮሚደረ ስልሲ እንዳ ኮሚደረ ሽጉርቲ ኮሚደረ ገለመለ ጌርካ ባንዲ ሰንኪት ከፍሲካ ትኮን ዝበለፀ ካብ ታኒካ እንታይ ታኒካ ዝኾነ ብዓሰርተ ኢድ እስኻ ባዕልኻ ካብ ዝጀመርካዮ ምግቢ ይበልፅ በዚእና ንደቅና ንሕና ሙሉኣት ጥዕና ዘሎ ሕጂ ድሕን ጥዑይ በሊዖም ጥዑይ ክድቅሱ ክእሉ ቀልጢፎም ክበራበሩ ክእሉ እቲ መዓልቶም ብስነ ስርዓት ክገብርዎ ክእሉ ኣይከብዱን ኣይገድፉን ከምዚኣ ርኢና ኢና እሞ ከምዚኣ ትግበራላ ገሊል ከምግባር ወይ ከዓኒ ስለ ድሓፅረና ሓንሰብ ምናልባት ግን ክንፈልጥ ክንክእል ኣለና ንነዊሕ ክንሓስብ ክንክእል ኣለና ንነዊሕ ክንክእል ኣለና ኣብ ምንታይ ንነዊሕ ክንሓስብ ዘለና ኣብ ጥዕና ናይ ደቅና ጥዕና ደቅናሲ ንሓፂር ግዜ ጥራሕ ኣይኮንና ንደልዮም ከምቲ ዝበልኩ ስጋዕ ቀደም ሰብ ከም መፅሓፍ ቅዱስ ከማን ዝብሎ ስጋዕ 200 ዓመት 300 ዓመታት እንዲም ዝፀንሑ ነይሮም ሓሶት ጅዳ ሰኒሕና ንምንታይ ንፀንሕ ከምኡ ክንፀንሕ ድሕን ኮይና ኣመጋግባና ፍልጠትና ክምዕብል ክኽእል ኣለዎ ምክንያቱ ኣነ ፈለጥና ዓድና ክንከይድ ንደሊ ብዙሕ ነገራት ክንገበር ንደሊ ገለምለ ብዙሕ ኢኮኖሚታት ክንገበር ንኽእል ኣብ ከብዲ ናይ ደቅና እቲ ዓይነት ናይ ምግቢ ንሕና ምናልባት ደገ ስለንሰርሕ ንውዕል ግዜ ብዙሕ ይሕልወና ንኾን ምግቢ ክንሰርሕ ክንሓስበላ ክንክእል ኣለና ኣይነ እዩ ዝሓይሽ ንስኻ ዶ ይሕሸኪ ገለ ነገር ክህልወኪ ቀልጢፍካ ሽዑ እንታይ ዓይነት ሕማማት ትረክበካ ይትፈልጥ ንስኹም ደቅኹም ዋላ ሕጉስቲ ኮንካ ይብላ ኣለኹ ኣነ ሰበይቲ ኮንትሮል ኣለዋ ስለዝኣምን ዲጀብሩሓኒ ገለይ ከምኡ ስለ ዝመፀኒ እስኸ ይብላ ኣለኹ ግን ንኽልቲኡ ማለት እዩ ንኩሉ ሰብ ንደቅና ንነዊሕ ከመይ ጌሮም ጥዕና ዝመልኦም ሰባት ዝኾኑ እትዮም ካልኦት ደኣ ከመይ እትዮም ካልኦት ናታቶም ዳያት ፍሉጥ እዩ ከምኡ ንጀነሬሽን ከይዶም እዮም ሕጂ ንሕና ምስኣቶም ክንወዳደር ኣይንኽእልን ኢና ንሕና ባላንስታይ ሕጂ ብዛዕባ ሽሮ እንታይ ኮይኑ ሽሮ ዓተር ዓተር ብጣዕሚ ፅቡቅ እዩ ሕጂ ሕሙስ ዝበለፀ ሕሙስ ገለመለ እንዳግበሉ ፋት ይኾን ኣሎ እምበር ሕሙስ እንድያ ትሽየጥ ዘላ ሕጂ ኦኬ ፈላፍል ናይ ቬጀተርያን ተባሂሉ ፍሉጥ ኮይኑ ዘሎ እሱ ዓተር እንድዩ እዚ ክንፈልጥ ክንክእል ኣለና ሞዝ ኩሉ ቢዩቲፉል ቀመማት ኣሎ በርበረ ከዓኒ ፅቡቅ እዩ ኢንፋክት በርበረ ድሕን ትበልዖ ቃንዛ ይስማዓካኒ ይስማዓካ እዩ ግን ካብቲ በርበረ ዘይበልዕ እቲ በርበረ ዝበልዕ ለስ ቃንዛ ኣለዎ ስለዚ እቲ ኩሉ ናትና ምግቢ ስድራና ዘፅንሑልና
ንፆታ ኣይኮነን ንሕና ክሳብ ከንክረናይ ስለዚ ክንዕቅቦ ክንክእል ኣለና ተባዕድና ክልና ከነምፅእ መፂና ስቶር ንገብሮ ንጥቀመሉ ወላ ብንዳይ እንድያ ከማኒ ባዕልና ክንሰርሕ ንኽእል ኢና ኣሎ ክሰርሕ ትኽእል ኢኻ ግን ሕጂ ካብ ኤርትራ ኩሉ ሰብ ስለ ዝኸይድ ቀደም እምበር ሕጂ ካብ ኤርትራ ሰብ በርበረ ከምፅእ ይኽእል እዩ ሽሮ ከምፅእ ይኽእል እዩ ስጋዕ ተኽልከል ምናልባት ከማን ክልከል ይኸውን ያ ሶ ብዛዕባ ባላንስ ዳየት እንድዩ እንግሊዝ በሊዕሞ ወላ ኣሜሪካና ካልኦት ዓሌት በሊዕሞ ኢልና ደቅና ደኮነ ክንልውጦም ኦቨርናይት ኣይንኽእልን